ፌስቡክኩም እስካብ ሕጂ ብቁፅሪ ስልኪ ጥራሕ ኣያዕፅኹም እውን ዘለኹም ተጠንቀቑ። ኣብዚ ሰዓት እዚ ኣሽሓት ኣካውንትታት ፌስቡክ ብቐሊሉ ይጥለፉ ኣለዉ። ፌስቡክኩም እንተተጠሊፉ ግና ኩሉ ሚስጥርኩም ስእልኩም ኣብ ኢድ ካልእ ሰብ ክወድቕ እዩ። ሰላማት ክቡራት ተኸታተልቲ ናይ ኣቤ ዩቱብ ሓደሽቲ ዝኾንኩም ሳብስክራይብ፣ ላይክ፣ ሸር ብምግባር ቤተሰብ ኩኑ። እሺ እምበኣርከስ ፌስቡክኩም ከመይ ጌርኩም ብስልኪ ቁፅርኩም ከም ተዓፅይዎ ከም ዘይጥለፍ ከም ትገብሩ ከሪአኩም እየ። እስካብ መጨረሻ ምሳይ የፅንሑ ኢኹም ናፍተ ቪድዮ ከብለኩም። እሺ መጀመርያ ናብ ፌስቡክኩም እተው ምልክት ገይረልኩም ኣለኹ። ካብኡ ፌስቡክ አፕዴት ገይሩ ቀይርዎ ኣሎ ማለት እዩ። እቲ ሰለስተ ሰረዝ ብየማን ይርከብ ነይሩ ሕጂ ናብ ፀጋም ቀይርዎ እኒኦ። ምልክት ክገብረልኩም እየ ናትኩም ልኹም ትቕይር ትኾይኑ ማለት እዩ። ሃምቲ ዝነበረ እንድሕር ሃልዩ ሃምቲ ዝነበረ ብየማን ገጽ ትነኽእዎ ማትያ ዝረእይዋ ሰለስተ ሰረዝ በዚ ብፀጋም ገጽ እኒአ ምልክት ገይረልኩም ኣለኹ። ሓምዚ ኢሉ ካፍተልና ሞ ንታሕቲ ውርድ ኢልኩም ምልክት ገይረልኩም ኣለኹ። ኣፍታ ምልክት ገይረልኩም ዘለኹ ተኣቱ እሺ ሕጂ እውን ምልክት ከገብረልኩም እየ። ኣብዛ ምልክት ዝገበረልኩም እተዩ ኣብዚኣ ማለት እዩ። ካብኡ ከምዚ ኢሉ ክኸፍተልኩም እዩ። ሕጂ እውን ምልክት ክገብረልኩም እየ። ኣብዛ ምልክት ገይረልኩም ዘለኹ እተው ከምዚ ኢሉ ምስ ከፈተልኩም ሕጂ እውን ምልክት ክገብር እየ። ኣብዛ ምልክት ዝገበርኩ ኣተዩ እሺ ሕዚ እውን ምልክት ክገብረልኩም እየ። ኣፍታ ምልክት ዝገበረልኩም ዘለኹ ኣብኣ እተው ከምዚ ኢሉ ይኻፍተልኩም ማለት እዩ። እዚ ኢንስትግራም እንድሕር ኣድሊኩም ብላዕሊ ፌስቡክ ብታሕቲ ኢንስትግራም ክመፀልኩም እዩ። ኣፍታ ናይ ፌስቡክ ትብል ማለት እዩ ኣብኣ ኢኹም ትነኽኡ። ሕጂ ክተስተኻኸልዎ ዝግበአኩም ነገር ኣብዚ እዩ ማለት እዩ። ፌስቡክኩም ማንም ሰብ ከይጠልፈኩም ሕጂ ብስልኪ ቁፅርኩም ኣእቲኹም እቲ ኮድ ላብ መሰጅ እዩ ክመፀኩም ማለት እዩ። ብዋትስኣፕ ወይ ከዓ ብሲኤምሲ ብመሰጅ ማለት እዩ። ስለዚ እንድሕር ስልኪ ቁፅርኩም ኣእቲኹም ኣለዉ እዚ ማንም ሰብ ዋላ ስልክኹም ይፈልጦ ኮይኑ ክጠልፈኩም እንድሕር ደኣ ሓሲቡ እቲ ኮድ ናብ ሞባይልኩም ናብ ባዕልኩም መሰጅ ስለልመፅእ ክጠልፈኩም ኣይኽእልና። ኣብዚ ስልኪ ቁፅርኩም ኣእትዩሉ ኢኹም ማለት እዩ። ናቱ ትነብሩሉ ዓዲ ስልኪ ቁፅሪ ንኣብነት ናተይ ከእትወሉ እየ ረእይዎ ስልኪ ቁፅሪ ኣእትየ እኒአኹ። ሕዚ ኣብ ታሕቲ ኔክስት ትብል እኒኣ ኣብኣ ትፀቕጡ። እቲ ስልኪ ቁፅርኩም ብትክክል ዝሰርሕ ክኾን ኣለዎ ማለት እዩ። መሰጅ ናብ መሰጅ ምእንታን ክመፀኩም ኮድ ሕዚ ከምቲ ትሪእዎ ዘለኹም ናተይ መሰጅ መፂኡኒ ኣሎ። እቲ ኮድ ክእትዎ እየ ረእይዎ ማለት እዩ። እቲ ኮድ ኣእትየ እኒአኹ። ካብኡ ኮድ ምስ ኣእተና ኣብ ታሕቲ እኒአና ኔክስት ዝብል ኣብኡ ኔክስት ንብሎ ምልክት ገይረልኩም ኣለኹ። እንድሕር ዳ ስልኪ ቁፅሪ ተቐይርዎ ደሊኹም እውን ኣብ ታሕቲ እኒአኩም ቼንጅ ፎን ናምበር ልብል ማለት እዩ ተቐይርዎ ትኽእሉ ኢኹም። እሺ ሕጂ ዋና ነገር ክተስተኻኸልዎ ዝግበአኩም ፓስዋርድ የድሊ እዩ። ፓስዋርድ ናይ ፌስቡክኩም ማለት ግድን ክትፈልጥዎ ኣለኩም። እቲ ፓስዋርድ ኣፍታ ምልክት ገይረልኩም ዘለኹ እቲ ፓስዋርድ እውን እቲ ናይ ቅድሚ ሕጂ ዝነበረ ፓስዋርድኹም ኢኹም ተእትዩ ማለት እዩ። እቲ ፓስዋርድ ብፊደልና ብቁፅሪ ክኾን ኣለዎ ማለት እዩ። ምክንያቱ ማንም ሰብ እንድሕር ዳ ከምቲ ዝበልኩም ፌስቡክኩም ዝፈልጦ ኮይኑ ፌስቡክኩም ፈሊጥዎሲ እቲ ፓስዋርድ ቀሊል ክኾን የብሉ ወይ ብሽምኩም ወይ ብስልኪ ቁፅርኩም ብቻ ክኾን የብሉ እንታይ ደኣ ፊደልና ቁፅሪ ዘለዎ ከምኡ እውን ምልክት መሳለል ምናምን ኮኸብ ነገራት ዘለዎ ክትገብርዎ ኣለኩም። ሕዚ ረእይዋ ወዲእና እኒአና ማለት እዩ። ዶን ኢለየ እኒአኹ።
ሕجውን ምልክት ከገብረልኩም የመጨረሻ አፍታ ምልክት ገይረልኩም ዘለኹ ክሊክ ትገብሩ ማለት እዩ ሕዚ ወዲና ኒና ማንም ሰብ ማለት እዩ ሃክ ገብረና ይኽእል ፌስቡክና ክጠልፈና ይኽእል ምክንያቱ ስልክ ቁጽርና አቲና ኮዱውን ናብ መሰጅና ይዝመጸና ወይ ላ ዋትስአፕና ካው መጨረሻ ላይ ደግሞ ፓስዋርድና አቲና ኒና ማንም ሰብ ብዘይ ፈቃድና ፌስቡክና ክጥቀመሉ ኣይኽእል ማለት እዩ ክቡራት ኣሕዋቴና ንዋሕስ ፌስቡክና ንኸይጥለፈና ከምታ ዘረእኹም ጌርኩም ብስልክ ቁጽርኩም ጌርኩም ኣስተኻኽልዎ ኢኹም ማለት እዩ ክቡራት ኣሕዋቴ እናታ ቪዲዮ ጠቂማትኩም ክትኸውን ተስፋ ይገብር ሰብስክራይብ ዘይገበርኩም ሰብስክራይብ እናገበርኩም ቤተሰብኩን ይኹም ካልእ ሓድሽቲ ቪዲዮታት ክመጸኩም እውን እታ ኖቲፊኬሽን ኦል ገበርዋ ኢኹም ላይክ እናገበርኩም ደሞ ና ኩሉ ንኸባጽሕ ለዩቱብ ላይክ ገበሩ ኢኹም ና ኩሎም መሓዘትኩም ንኸወጽሖም ደሞ ሼር ብምግባር ና ኩሉ ንኸባጽሕ ገበሩ ኢኹም ክቡራት ኣሕዋተይ እና ናይ ሎማዓንቲ ቪዲዮ ከም ተዘረእኹም ወይ መስል ነይሩ እና ካብዚ ሰሪሕልኩም ዘለኹ ቪዲዮ ዘይተረድአኩም ነገር እንድሕር ደኣ ሃልዩ ኣብ ኮሜንት ጽሓፍሉ ኢኹም ክቡራት ኣሕዋተይ ወይ ከዓ ብዛዕባ ፌስቡክ ሕግታት ወይ ካልእ ክሰርሐልኩም ትደልይዎ ነገር እንድሕር ደኣ ሃልዩ እውን ኣብ ኮሜንት ጽሓፍሉ ኢኹም ክቡራት ኣሕዋተይ እስካብ ካልእ ቪዲዮ ዝመጸኩም ሰላም ቀኒዩ